ዝኸበርኩምን ዝኸበርክንን ተኸታተልቲ መደባት ድምፂ ሓፋሽ ኤርትራ፣ ብሚኒስተር ጉዳያት ወጻኢ ሰርጌ ላቭሮቭ ዝምራሕ ምክትል ሚኒስተር ጉዳያት ወጻኢ ሚስተር ሚኻኤል ቦግዳኖቭ ዝርከቦ ላዕለዋይ ልኡኽ ፌደሬሽን ሩስያ ኣብ ኤርትራ ወግዓዊ ናይ ስራሕ ምብጻሕ ንምፍጻም ብ26 ጥሪ ኣብ ሰዓታት ድሕሪ ቀትሪ ናብ ኤርትራ ኣትዩ ምንባሩ ኣብ ማዕከናት ዜና ተቓሊሑ ነይሩ እዩ። ንሕጂ እምበኣር ንዝነበረ ዑደት ዝድህስስ ጸብጻብ ከነቕርበልኩም ኢና። ድምፅና ሰላም እዩ ብዓውታ ዘንጎድጉድ፣ ዓፈናን ከበባን ገዲፉ ዘወግድ። ድምፅና ሰላም እዩ። ብሚኒስተር ጉዳያት ወጻኢ ሰርጌ ላቭሮቭ ዝምራሕ ምክትል ሚኒስተር ጉዳያት ወጻኢ ሚስተር ሚኻኤል ቦግዳኖቭ ዝርከቦ ላዕለዋይ ልኡኽ ፌደሬሽን ሩስያ ኣብ ኤርትራ ወግዓዊ ናይ ስራሕ ምብጻሕ ንምፍጻም ኣብ ኣህጉራዊ መዕርፎ ነፈርቲ ከተማ ምጽዋዕ ሰዓት 2 ድሕሪ ቀትሪ ምስ በጽሑ ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኣማኻሪ ፕሬዚደንት ኣቶ የማነ ገብረኣብ፣ ሚኒስተር ዜና ኣቶ የማነ ገብረ መስቀል፣ ሚኒስተር ሃብቲ ባሕሪ ኣቶ ተወልደ ቀላቲ፣ ኣዛዚ ሓይሊ ባሕሪ ሜጀር ጀነራል ሕመድ ካሪካረ፣ ኣዛዚ ሓይሊ ኣየር ሜጀር ጀነራል ተኽላይ ሃብተስላሰ፣ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃን ሓለቓ ስታፍ ሓይሊ ባሕሪ ኮሎኔል መልኣከ ተኽለ ማርያምን ዝርከብዎም ላዕለዎት ሰበ ስልጣን መንግስቲ ኤርትራ፣ ከምኡውን ኣምባሳደር ሩስያ ኣብ ኤርትራ ሚስተር ኢጎር ሞዝጎ ኣብ ኣህጉራዊ መዕርፎ ነፈርቲ ባጽዕ ድሙቕ ዝኾነ ኣቀባብላ ተገይሩሉ። ድሕሪ ሰላምታ ምልውዋጥን ሕቋፍ ዕምበባ ምቅብባልን ሚኒስተር ላቭሮቭ ብቐጥታ ብሚኒስተር ዑስማን ሳልሕ፣ ሚኒስተር የማነ ገብረ መስቀል፣ ኣማኻሪ ፕሬዚደንት ኣቶ የማነ ገብረኣብን ካልኦት ሰበ ስልጣንን ተሰንዩ ንፕሬዚደንት ኢሳያስ ኣፈወርቂ ንምርካብ ብክልተ ሄሊኮፕተራት ናብ ከተማ ኣስመራ ይምርሑ። ፕሬዚደንት ኢሳያስ ኣፈወርቂ ብሚኒስተር ጉዳያት ወጻኢ ሰርጌ ላቭሮቭ ንዝተመርሐ ላዕለዋይ ልኡኽ ፌደሬሽን ሩስያ ኣብ ኣዳራሽ ሃገር ተቐቢሉ ኣዘራሪቡ። ሚኒስተር ጉዳያት ወጻኢ ፌደሬሽን ሩስያ ሚስተር ሰርጌ ላቭሮቭ ምስ ፕሬዚደንት ኢሳያስ ኣፈወርቂ ኣብ ዝተራኸብሉ ኣጋጣሚ ዝተፈላለዩ ክልተኣዊ ኣህጉራውን ዞባውን ጉዳያት ኣልዒሎም ተመያይጦም እዮም። ኣማኻሪ ፕሬዚደንት ኣቶ የማነ ገብረኣብ ነዚ ኣመልኪቱ ክገልጽ እንከሎ፣ ፕሬዚደንት ኢሳያስ እቲ እንኮ ቁጽራዊ ዓለማዊ ስርዓት ንምህናጽ ክሕሰብ ዝጸንሐ ሕልሚ ክዕወት ከም ዘይከኣለ ገሊጹ። ፕሬዚደንት ኢሳያስ እዚ ዝገለጸ ሎሚ ምስ ላቭሮቭ ኣብ ዝገበሮ ርክብ እዩ። እዚ ስርዓት እዚ መቐጸልታ ናይቲ ቅድሚ ሕጂ ንዓለም ሽግር ዝፈጠረ ናይ ዕብለላ፣ ናይ መግዛእቲ፣ ናይ ጊልያነት ታሪኽ ምዃኑ እውን ጠቒሱ። እዚ ስርዓት እዚ ንዓለም ኣብ ሓደጋ ኣእትይዋ ስለ ዘሎ፣ ካብዚ ዝኸፍአ ሓደጋ እውን ክፈጥር ስለ ዝኽእል፣ ኩሎም ህዝብታት ክምክትዎን ክቃለስዎን ብሓባር ከም ዝግባእ እውን ኣረጋጊጹ። ንክልታዊ ዝምድናታት ኣብ መንጎ ሩስያን ኤርትራን ብዝምልከት፣ ፕሬዚደንት ኢሳያስ ኣብ ኩሉ ዓውድታት፣ ኣብ ንግድ፣ ኣብ ጸዓት፣ ኣብ ቁጠባ፣ ኣብ ወፍሪ፣ ኣብ ትምህርትን ባህልን፣ ኣብ ወተሃደራዊ ምትሕግጋዝ ንምዕባይ ቅርብቲ ከም ዘላ ኣረጋጊጹ። ብተወሳኺ እውን ኣብ መንጎ ክልቲአን ሃገራት ንዝጸንሐ ታሪኻዊ ዝምድና ናብ ናይ ሓባር ረብሓታት ዝረጋገጸሉን ተሪርን ሃናጽን ዝምድና ንምስግጋሩ ብዝለዓለ ክድፋኣሉ ምዃኑ ተረዳዲኦም። ሩስያ ኣብ ጽላታት ጸዓት፣ ዕደና፣ ቴክኖሎጂን ሓበሬታን፣ ትምህርትን ጥዕናን ምስ ኤርትራ ንምትሕብባር እውን ተሰማሚዖም። ኣብ ልብና ተጨንጒዑ ሃይ ምስ ደምና፣ ኣብ መትንታትና ይሰፍር መዝሙር ሰላም ንዝምር። ኣብ መትንታትና ይሰፍር መዝሙር ሰላም ንዝምር። እንኮ ቁጽራዊ ዓለማዊ ስርዓት ንምህናጽ ክሕሰብ ዝጸንሐ ሕልሚ ከም ዘይተዓወተን፣ እዚ ስርዓት እዚ እቲ ቅድሚ ሕጂ ንዓለም ሽግር ዝፈጠረ ናይ ዕብለላ፣ መግዛእትን ጊላነትን ታሪኽ ምዃኑን ንዓለም ኣብ ሓደጋ ኣእትይዋ ምህላውን ብምብራህ፣ ካብዚ ዝኸፍአ ሓደጋ ክፈጥር ስለ ዝኽእል ኩሎም ህዝብታት ብሓባር ክምክትዎን ክቃለስዎን ከም ዝግባእ ተሰማሚዖም። ብድሕሪ እዚ ናብ ሓወልቲ ፑሽኪን ብምኻድ ሚኒስተር ላቭሮቭ ኣኽሊል ዕምበባ ኣንቢሩ። ሚኒስተር ጉዳያት ወጻኢ ፈደረሽን ሩስያ ሚስተር ሰርጌይ ላቭሮቭ ካብ ፕረዚደንት ኢሳያስ ኣፈወርቂ ድሕሪ ምፍናዉ ድማ ናብ ኣህጉራዊ መዕርፎ ነፈርቲ ከተማ ምጽዋዕ እዩ ተመሊሱ። ኣብቲ ኣህጉራዊ መዕርፎ ነፈርቲ እውን ምስ መዘንኡ ሚኒስተር ዑስማን ሳልሕ ብሓባር ጋዜጣዊ መግለጺ ሂቦም። ሚኒስተር ዑስማን ሳልሕ ኣብቲ ጋዜጣዊ መግለጺ፣ እቲ ናይ ስራሕ ዑደት ኣዝዩ ኣገዳሲ ዝገብሮ፣ ንምቅይያር ሓሳባትን ንምድንፋዕ ክልተኣዊ ዝምድናን ንቕድሚት ዝደፍእ ብምዃኑ እዩ ክብል ገሊጹ። We are indeed honored by this timely visit, which has afforded us the opportunity to exchange views on international and regional issues of great importance and to further strengthen our bilateral ties. ዝኸበርካ ሚስተር ሰርጌይ ላቭሮቭ፣ ሚኒስተር ጉዳያት ወጻኢ ፈደረሽን ሩስያ፣ ዝኸበርኩም ኣባላት እዚ ጉጅለ ልኡኽ፣ ዝኸበርኩምን ዝኸበርክንን፣ ፈለማ ናብ ኤርትራ እንቋዕ ብደሓን መጻእኩም። እዚ እዋናዊ ምብጻሕ ርእይቶታትን ሓሳባትን ኣብ ኣገደስቲ ዓለማውን ዞባውን ጉዳያት ንምልውዋጥ፣ ከምኡውን ክልተኣዊ ዝምድናታት ንምድልዳልን ንምዕሟቕን ዕድል ዝፈጠረ ዕዙዝ ኣገዳስነት ዘለዎ እዩ። ዝኸበርካ ሚስተር ሰርጌይ ላቭሮቭ፣ ዓለምና ብኣዝዩ ተኣፋፊ መድረኽ እያ ትሓልፍ ዘላ። ኣገዳስነት ናይዚ ዑደት ከኣ ምስቲ መድረኽ ተዛሚዱ ዝረአ እዩ። ሰዓት ብሰዓት፣ 24 ሰዓታት ኣብ መዓልቲ፣ ንህዋታትና ዝዕብልኽ ዘሎ ኩነታት ከኣ ህዝቢ ዓለም ዝከታተሎ ዘሎ ኣሻቓሊ ኩነት እዩ። ነዚ ዘሎ ሃዋሁን መድረኽን ብዕምቆት ተረዲእና፣ ንመጻኢ ምእንቲ ክንዳሎ ግን፣ ንዝሓለፈ ከም መለበሚ ክንዝክር ግድን ስለ ዝኾነ፣ ንታሪኽ መሊስና ክንግንጽል ግቡእ እዩ። ኣብዚ ዓለምና መዘና ኣልቦ ቴክኖሎጂያዊ ገስጋስ ተመዝግበሉ ዘላ እዋን፣ ኩሉ ባህግታትናን ዝተዋሃደ ጻዕርታትናን ናብ ምኹስኳስን ምድልዳልን ናይቲ ንሰብኣውነት ዘገልግል ኣህጉራዊ ስርዓት ክቐንዕ ይግባእ። ብዓይኒ ጽኑዕ ስነ ምግባራዊ ግምታትን መለክዒታትን ዘለናዮ እዋን ናብ ፖሊሲታት ኲናትን ህውከትን ናይ ምምላስ ዘመን ክኸውን ኣይምተገበአን። እዞም ሕጂ ንዓለም ዝርብሹን ዘሻቕሉን ዘለዉ ናይ ውሑዳት ውሑዳት ስሱዓትን ገበትን ንሳቶም እዮም ንዘመናት ንወዲ ሰብ ዝሃወኹ፣ ዝዘመቱን ዘሳቐዩን። ኣብ ክንዲ ጣዕሳን ካሕሳን ድማ ፖሊሲታት ናዕብን ዕግርግርን ክኽተሉ እዮም መሪጾም። ኣብዛ ሕጂ ንፈልጣ ኣሜሪካ ዘለዉ ውሑዳት ናይ ውሑዳት ግፍዐኛታት ኣብቲ ሓድሽ መሬት ምስ ኣተዉ፣ ነቶም መበቆላውያን ኣጥፊኦም ምእንቲ ክግብቱ ዝፈጸምዎ ግፍዕታት ዝተረስዐ ክመስል ይኽእል። ነቲ ዝገበትዎ መሬት ብሕርሻ ምእንቲ ከልምዑ፣ ካብ ኣፍሪቃ ብዘይንሕስያ ኣግዒዞም ብባርነት ዝገፍዕዎ ሰብ መቐጸልታ ናይ ጽንተት መበቆላውያን ታሪኾም እዩ። ኣብ መዋእል ኢንዱስትርያውነት መስመር ባቡር ክሰርሑ ካብ እስያ ዘምጽእዎ ባርያ እውን ተወሳኺ እዩ ነይሩ። እዚ ናይ ኤውሮጳ መግዛእትታት ተመሳሳሊ ታሪኻት ከይረሳዕካ እዩ። ጉዳይ ጆርጅ ፍሎይድን መቓብራት መበቆላውያን ህጻናት ካናዳን እውን ኣካልን መቐጸልታን ናይቲ ታሪኻዊ ግፍዕታት እምበር ፍሉይ ኣይኮነን። ኣብ መበል 20 ክፍለ ዘበን ኣብ ቀዳማይን ካልኣይን ኲናት ዓለም ክሳብ ኣቶሚካዊ ቦምብ ኣብ ምድርባይ ዘየናሕሰዩ ንሳቶም እቶም ናይ ውሑዳት ሃይመናውያን እዮም። ድሕሪ ካልኣይ ዓለማዊ ኲናት ኣብ ምፍላም ዝሑል ኲናት ስትራቴጂያዊ ረብሓታትና ንዝብልዎ ክውን ንምግባር ኣብ እስያን ኣፍሪቃን ላቲን ኣሜሪካን ዘካየድዎ ወራራት ኣብ ሓድሽ ዝኽርታትና ዘሎ ዛንታ እዩ። ኣብ ኣጋ መወዳእታ ዝሑል ኲናት መጋበርያ ክኾኖም ንቃዒዳ ምፍጣሮም እውን ምስጢር ኣይኮነን። ብናታቶም ሓይሊ ጥራይ ዘይኮነ፣ ብግጉይ ኣተኣላልያ መራሕቲ ሕብረት ሶቭየት ነበር እታ ሃገር ምስ ተበታተነት ዘይተጸበይዎ ዕድል ዝረኸቡ ስለ ዝመሰሎም፣ ኣብ ሓድሽ ናይ ብሕትና ዓለማዊ ስርዓት ኣቲና ናብ ዝብል ዓንዳሪ ሕርያ ዘሊሎም፣ ዝወዳደረና ክህሉ የብሉን ብዝብል ቴማ፣ እንኮ ቀጽራዊ ዓለማዊ ስርዓት ክውን ንምግባር ህርድግ ክብሉ ጸኒሖም ፈሺሎም። ኣብ ውሽጢ ኣምር እንኮ ቀጽራዊ ዓለማዊ ስርዓት ድረታ ከም ሜላ ንምርግጋጽ ዘርቀቕዎ ድሙር ውጥን ከኣ ካብ ምእዋጅ ቅሉዕ ኲናት ዝፍለ ኣይነበረን። ኣብዚ ዓንዳሪ ሕርያ ድረታ ሓንቲ ካብተን ቅድም ዝተሰርዓ ርእሰ ሓያላን ፈደራላዊት ሩስያ ነይራ። ምስ ምፍሻል ናይቲ ዓንዳሪ ሕርያን ኣብ ዝሓለፈ 30 ዓመታት ብዝተኸስተ ዘይተጸበይዎ ምዕባለታትን ከኣ ቻይና ኣብ ቀዳማይ መስርዕ ትርከብ። ነዚ ድሕረ ባይታ እዚ ኣብ ግምት ብምእታው፣ ኣብ ዩክሬን ተኸሲቱ ናይ ዘሎ ቅልውላው ቀንዲ ጠንቂ ናይ ሃይመና ሸውሃትን ዕንደራ ድረታን እዩ። ዩክሬን ምስምስን ግዳይን ጥራይ እያ። ምስ ከምዚ ዝበለ ወድዓዊ ኣናባብባ ታሪኽ፣ ዓለምና ናበይ ገጻ እያ? ብበይናዊ ስጉምቲ ባባት ሰላምን ፍትሕን ረጊጥካ፣ ብኣንጻር ዘስዕቦ ከቢድ ሰብኣዊ ቅልውላዋት፣ ነጋሪት ኲናት ምድሳቕን ኲናት ምጉህሃርን ከመይ ገይሩ እዩ ክምኽነ ዝከኣል? እዚ ኣዝዩ ዓብን ኣገዳስን እዋናዊ ጉዳያት እዩ። ስለ ዝኾነ፣ ህዝቢ ዓለም ንዝፈሸለ ናይ ዕብለላን ብድዐን እንኮ ቀጽራዊ ዓለማዊ ስርዓት ንምህዳስ ዝካየድ ዘሎ ህቀናታት መኪቱ፣ ናይ ፍትሕን ርግኣትን ራህዋን ዓለማዊ ኩነታት ንምምጻእ ምሕዝነቱን ቃልሱን ከወሃህድ ግድነት እምበር ሕርያ ኣይኮነን። ቀጺሉ ሚኒስተር ዑስማን፣ ሃገራት ምዕራብ ንዝገብርኦ ምዝመዛ፣ በይናዊ እገዳታትን ናይ ዕብለላ ፖሊሲታትን ንምምካት ብሓባር ንምስራሕ ኣብ ዝተገብረ ርክብ ከም ተሰማምዑ ገሊጹ። ብተወሳኺ፣ ንሓደ ቀጽራዊ ዓለማዊ ስርዓት ንምፍጣር ንዝግበር ዘይገሃድ ሕልሚ ሃገራት ክነቕሓሉን ብሓባር ድማ ንምምካቱ ክጽዕራን ኣዘኻኺሩ። ሰላም ኣብ ልብና ተጨንጒዑ፣ ሃይ ምስ ደምና ኣብ መትንታትና ይሰፍር መዝሙር ሰላም ንዘምር። ቀጺሉ ሚኒስተር ጉዳያት ወጻኢ ሚስተር ሰርጌይ ላቭሮቭ ምስ ፕረዚደንት ኢሳያስ ኣፈወርቂ ንዝተገብረ ዝርርብን ዝተበጽሑ ስምምዓትን ይብርሁ። ኣብቲ መግለጺኡ፣ ዝምድና ኤርትራን ሩስያን ንቕድሚት ንምስጓም ዓቢ ኣቓልቦ ሂቦም ይሰርሕሉ ከም ዘለዉን፣ ኣብ ጽላታት ንግዲ፣ ቁጠባን ወፍርን ድማ ምትሕግጋዝ ክግበር ምዃኑን ገሊጹ። ስምምዕ ዝተበጽሓሉ ዓውድታት ንኽልቲኡ ወገናት ብዘርብሕ ንምምዕባሉ፣ ኣብ ቀረባ ግዜ ስሩዕ ርክባትን ምምኽኻርን ዝምልከቶም ኣካላት ክጅመር እውን ተረዳዲኦም። Параллельно мы будем стимулировать прямые контакты между бизнес-сообществами, среди которых есть интерес к разработке совместных проектов. ብተወሳኺ እውን፣ ካብ ምዕራባውያን ሃገራት ዝመጽእ ዝተፈላለየ ናይ እገዳታት መጥቃዕትታት ምክልኻል ቅሩባት ምዃኖምን፣ ንወደባትን መዕርፎ ነፈርትን ንምምዕባልን ኣብ ትምህርቲ እውን ምትሕግጋዝ ንኽህሉን፣ ቁጽሪ ናብ ሩስያ ከይዶም ዝመሃሩ ኤርትራውያን ክዓብን ዝብሉ ነጥብታት ከም ዝተዘራረቡሎም ገሊጹ። Среди перспективных планов, которые предстоит детально проработать, упомяну возможности использования логистического потенциала порта Массауа и авиапорта. ኣብ ወተሃደራውን ቴክኒካውን መደባት እውን ግብራውያን ነጥብታት ከም ዝተሰማምዑን ንኣቐዲሞም ዝተበጽሑ ስምምዓት ድማ ንኽቀላጠፉ ከም ዝወሰኑን ሚኒስተር ላቭሮቭ ወሲኹ ገሊጹ እዩ። ኤርትራ ንዝወሰደቶም ሚዛናውን ርትዓውን መርገጺታት ኣብ ልዕሊ ኲናት ዩክሬንን ተመሳሰልቲ ጉዳያትን ከም ዘድንቖም ከይገለጸ ክሓልፍ ከም ዘይደሊ ኣብቲ መግለጺ ሓቢሩ። ኣብ ጉዳይ ዩክሬን፣ እቲ ኲናት ኣብ መንጎ ዩክሬንን ሩስያን ዘይኮነ፣ ኣብ መንጎ ብኣሜሪካ ዝምርሓ ሃገራት ምዕራብን ሩስያን ምዃኑ እዩ ኣብሪሁ። В линии Запада, который мобилизован под руководством США на обеспечение своего доминирования во всех регионах. ሰላም ኣብ ልብና ተጨንጒዑ፣ ሃይ ምስ ደምና ኣብ መትንታትና ይሰፍር መዝሙር ሰላም ንዘምር። ኣብ ኣስመራ ንዝገበሮ ምብጻሕን ዝተገብረሉ ኣቀባብላን ኣዝዩ ከም ዘመስግን ዝገለጸ ሚኒስተር ላቭሮቭ፣ ንሓወልቲ ፑሽኪን ዕምበባ ምውዳቑ ደስ ከም ዝበሎን፣ ኤርትራ እውን ንኸምዚ ዓይነት ቅርሲ ብዝግባእ ዓቂባቶ ብምህላዋ ምስጋና ከም ዝግብኣን፣ ንክልቲኤን ሃገራት ዘተኣሳሰሩ ነገራት ብግቡእ ክዕቀቡ ከም ዘድለን ዘርዚሩ። Александру Сергеевичу Пушкину была очень трогательная церемония с участием местных жителей, школьников. ሚኒስተር ላቭሮቭ ወሲኹ ንሚኒስተር ዑስማን ሳልሕ ዳግማይ ናብ ሩስያ ንኽመጽእ ዕድመ ድሕሪ ምቕራብ፣ ነቲ ዕድመ ንኽቕበሎ ከም ዝትስፎ ሓቢሩ። ሚኒስተር ላቭሮቭ ብተወሳኺ፣ ኣብ ወርሒ ሓምለ 2023 ኣብ ሰይንት ፒተርስበርግ ሩስያ ኣብ ዝካየድ ኣኼባ መራሕቲ ሃገራት ኣፍሪቃን ሩስያን፣ ፕረዚደንት ኢሳያስ ኣፈወርቂ ክሳተፍ ልዑል ተስፋ ከም ዘለዎም ኣብሪሆም። Я пригласил господина Салиха нанести очередной визит в Российскую Федерацию. Надеюсь, он скоро воспользуется этим приглашением. ክቡራት ሰማዕትና፣ ሚኒስተር ጉዳያት ወጻኢ ፌደሬሽን ሩስያ ሚስተር ሰርጌይ ላቭሮቭ ኣብ ዝሓለፉ 31 ዓመታት እቲ ዝለዓለ በዓል ስልጣን ናይ ሩስያ ኣብ ኤርትራ ናይ ስራሕ ዑደት ዝፈጸመ እዩ። ድሕሪ እቲ ዝተኻየደ ጋዜጣዊ መግለጺ፣ ልክዕ ሰዓት 6:30 ካብ ኣህጉራዊ መዕርፎ ነፈርቲ ከተማ ምጽዋዕ ብኽብሪ ተፋንዩ። እምበኣር፣ ንሎሚ ዘዳለናዮ ጸብጻብ ኣብዚ ዛዚምና ኣለና። ክቡራት ሰማዕትና፣ ኣዳለውቲ ጸብጻብ ፊልሞን ዞሙይ ምስ ኤፍሬም ግደ ብምዃን ኢና። ሰላም።